አበ ክልተ ሽሕን ሰላሳን ኣቆጻጽራ ፈረንጂ ካብ ድኽነት ዝተናገፈ ማሕበረሰብ ዓለም ምፍጣሪው ብብርኪ ዓለም ተታሒዙ ዘሎ ትልሚ ቁጠባ ነቲ ተታሒዙ ዘሎ ትልሚ ድኽነት ምቕባር መነባብሮ ዜጋታት ናብ ዝሓሸ ህይወት ምሽጋር ዝበል ኢትዮጵያ ክሳብ 2018 ኣቆጻጽራ ፈረንጂ ከም ምርኣያ ብሉፅ ተመክሮ ኮይና መጺኣያ ከም ጸብጻብ ትካል ገንዘብ ዓለም። እቲ ዘሕዝን ግና ኢትዮጵያ ኣብዚ ሕዚ እዋን ሒዛቶ ዝነብረት ሃዲድ ስሉጥ ዕቤት ቁጠባ ስሒታ ናብ መሃሞቕ ተምርሕ ከም ዘላ እዩ ዝጽብ ጽብ እቲ ትካል። ኢትዮጵያ በቲ ሕዚ ሒዛቶ ዘላ መንገዲ ቕልውላው መጻኢ ቁጠባኣ ናበይ ከም ርሕ ይኽእል ንዝብል ትንቢት ፍጹም ምቕማጥ ኣይከኣልን ዝብል መደምደም ተሃይቡ ምንባር እውን ዝዝከርዩ ትካል ገንዘብ ዓለም። ምኽንያቱ ድማ ቁጠባዊን ፖለቲካውን ቅልውላው ኢትዮጵያ ካብ ግዜ ናብ ግዜ ኣዝዩ እናተጋደደን መልክዑ እናቀያየረን ይኸይድ ስለ ዘሎ ዜጋታት እውን እንተኾኑ ነቲ ዘሎ ኩለ መድያዊ ህውከት ተሸኪሞም ንምንባር ኣብ ጸጋሚ ኩነታት ኣትዮም ስለ ዘሎ ብመዓልታት ሰዓታት ኣፈላላይ ዋጋ ሸቐጣት ካብ ቁፅፅር ወፃ እናኾኑ ዝነብሩሉ ገዛ ክራይ እኳ መኽፈሊ ዝስእንሉ ብርኪ በፂሑ ከም ዘሎ ይሕብር። ሙሉእ መንነታ ዕላው ክትገብር ዘይደልየት ነባሪት ኣዲስ ኣበባ ዝኾነት ትዕግስቲ ከም ዝበለቶ ኢሉ ቢቢሲ ሒዝዎ ዝወፀ ሓበሬታ ከም ዘመላኽቶም ቅድሚ ኮረና ምእታውን ኩናት ምጅማሩን ኣብ እንዳ መስተን እንዳሰርሐት ናብራ ሙሉእ ስድራኣ ተመሓድር ከም ዝነበረት ትገልጽ። ድሕሪ ኩናት ግና ትብል ኣብቲ ምስ ቢቢሲ ዝገበረቶ ጻኒሒት ይትረፍዶ ስድራ ክተመሓድር መኽፈሊ መስርሕ ቦታ ሲኢና ስርሓ ዓፅያ መዓልታዊ ትበልዖ ሲኢና ኣዝያ ተጸጊማ ከም ዘላ እያ ትዛረብ። ቢቢሲ ትዕግስቲ ከም ኣብነት ኣልዒሉ እምበር ኣዝዩ ከቢድ ቁጠባዊ ቕልውላው ኣብ ሕድሕድ ዜጋት ሃገር ኣሰካፊ ሻቕሎት ከም ዝፈጠሮ እዩ ዝገልጽ። ዝቕባብ ዋጋ ኣብ ኢትዮጵያ ካብቲ ዝነበረ ቕልውላው ናብ ዝኸፍአ ብርኪ እናምርሐ ኣብ ወርሒ ታሕሳስ ናብ 35 ሚእታዊ ከም ዝበጽሐ ብሉምበርግ ይጸብጽብ። እዚ ማለት ሕድሕድ ዜጋ ዝሓዞ መጠን ቅርሺ መሰረታዊ ሸቐጣት ከሸምትዎ ኣይኽእሉን ማለት እዩ። ጉዳያት ኣሜሪካ ኣብ ቀርኒ ኣፍሪካ ትኩረት ሂቡ ዝትንትን ፌሰር ሮብል ከም ዝብሎ ድማ ኢትዮጵያ ተካይዶ ዘላ ኩናት ኣብ ህይወት ዜጋታት ከቢድ ፈተና ፈጢሩ ኣሎ። ብመዳይ ቁጠባ እቲ ሃገር ሸርፊ ወፃኢ ናብ ዘይትረኽበሉ ዕድል ተምርሕ ኣላ። ዜጋታት ዕለታዊ መነባብሮኦም ክመርሕሉ ናብ ዘይኽእሉ ብርኪ በፂሑሎ ይብል ፌይሰል። ብሉምበርግ ብወገኑ ዋጋ ምግቢ ካብ ዓመት ናብ ዓመት 41.6 ሚታዊ ከም ዝወሰኸን ምዝሓለፈ ወርሒ ሕዳር እንትነጻጸር ድማ ኣዝዩ ከም ዝዛየድን ይጸብጽብ። እቲ ወስኽ ዋጋ ካብ ምግቢ ተወሳኺ ኣብ ቡንን ኣልኮል ዘይብሎም መስተታትን ሓዊሱ ከም ዝኾነ እውን ወሲኹ ይሕብር። ነዚ ከም ምኽንያት ኢሉ ዘልዕሎ ድማ ብሰንክቲ ኣብዚ ሃገር ዝካየድ ዘሎ ኩናት ቀረብ ምግብን መስተን ሸቐጣሸቐጥን ካብን ናብን ክንቀሳቐሱ ዘይምኽኣሎምን ስጋት ድሕነት ዜጋታት ምህላውን ይብል። ካብ ዝሓለፈ ዓመት ብዝገደደ ብር ኢትዮጵያ ካብ ሸርፊ ወፃኢ ዶላር ኣሜሪካ ብ20 ሚታዊ ከም ዝደኸመ ብሉምበርግ ጸብጺብ ኣሎ። ኣብ ርእሲ ድኽነተን ምራኽቲ ሞተን ኮይኑ ኢትዮጵያ ኣብ ልዕሊ ውሽጣዊ ቕልውላዋ ካብ ዕድል ነጻ ቀረጽ ኣፍሪካ ኣገዋ ምስራእዛ ጥራሕ ኣብ ፋብሪካታት ሰርሑ ዝነበሩ ልዕሊ 100,000 ወገናታ ቀዳሞት ግዳይቲ ቕልውላው እዮም። ብድምር እቶም ሰራሕተኛታት ዘሕዝዎ በዝሒ ስድራ ጎረሮ ልዕሊ 1,000,000 ወገናት በቲ ተኸሲቱ ዘሎ ከቢድ ዝቕባበ ዋጋ ተሃሰይቲ እዮም። ብሓፈሻ እዚ ንትን ተደሚሩ ኢትዮጵያ በፂሓቶ ዘላ ብርኪ ቁጠባዊ ቕልውላው እንተርኢና ይትረፍ እሞ ብብርኪ ዓለም ተታሒዙ ዘሎ ትልሚ 2030 ካብ ድኽነት ዝተናገፈ ማሕበረሰብ ዓለም ንምፍጣር ክትሰርሕ ከም ሃገር ጸኒሓ ዜጋታታ ከም ዜጋ ኽተድሕን ናብ ዘይትኽእለሉ ኹነታት ትኸይድ ከም ዘላ እዩ መረዳእታታት ዝጸብጸቡም።